ይኣክል፣ ይኣክል፣ ሓያል ማዕበል ይኣክል፣ ሓፋሽ ህዝቢ ዝውክል፣ ንኤርትራ ዘማእክል። ይኣክል፣ ይኣክል፣ ሓያል ማዕበል ይኣክል፣ ሓፋሽ ህዝቢ ዝውክል፣ ንኤርትራ ዘማእክል። እዚ መደብ እዚ ብሓልዮት ባይቶ ይኣክል ሕቡራት መንግስታት ኣሜሪካ ክፍሊ ጎስጓስን ውደባን ዝዳሎ ኮይኑ፣ ሰሙናዊ ኣብ ራድዮ ኤረና ዝመሓላለፍ መደብ እዩ። ኮረምቲ ክቕንዞ ከሎ ዝጥዕሞ ግርጻን የለን። ኣብ ዝሓለፈ ሒደት ዓመታት ሓደ ክልተ ኤርትራውያን ናብ ኤርትራ ምስ ከድኩ ብጸላእተይ ተኣሲረ፣ ውልቀ ሰባት ሓስዮምለይ ዝብል መረረን መግለጺታትን ክቐርብ ጸኒሑን ገናን ይቕጽልን ኣሎ። እዚ ኣበሃህላ እዚ ንተንኮላት ኣካይዳ ጉጅለ ህግደፍ ዘይፈልጥ ኤርትራዊ ገለ ኣማኒ ክረክብ ይኽእል እዩ። ጉጅለ ህግደፍ ኮነ ኢሉ ኤርትራውያን ካብ ቀዳምነት ሓዲድና ርሒቕና ኣብ ክንዲ ንንግስነት ውልቀ መላኺ ኢሳያስ ምቅላስ ብሜላ ገረብ ሓኽላ ኣብ ነንሕድሕድና ደም ክንፋሰስን ግዜናን ገንዘብናን ንኸንቱ ክነጥፍኦን እዩ ብቐጻሊ ዝጽዕር። ኣብ ወጻኢ ጉጅለ ህግደፍ ብጉልባብ ዲፕሎማስያዊ ንጥፈታት ንምክያድን ንህዝቢ ኣገልግሎትን ንምሃብን ተባሂሉ ማዕጾ ከፊተን ዘለዋ ኤምባሲታት፣ ቆንስላትን ከምኡ እውን ማሕበረ ኮማት፣ ማሕበረ መንእሰያት፣ ደቂ ኣንስትዮን ደቂ ተባዕትዮን፣ ራብዓይ ግንባር፣ ሽማግለ በዓላትን ኣስማተን ብዘየገድስ ኩለን ጸረ ሓድነት ረብሓ ህዝቢ ኤርትራ እየን። ሕመረት ዕላምአን ድማ ካብ ፖለቲካዊ ጉዳያት ሃገራዊ ድሕነት ጉጅለ ህግደፍ ናብ ኤምባሲ ዝለኣኽ መደባት ስራሕ ምትግባር እዩ። ብዝተፈላለየ ኣእማኒ መመኽነይታ መደባትን ብምምሃዝ ካብ ህዝቢ ገንዘብ ምእካብ፣ ተቓወምቲ ምክትታልን ምስላይን፣ ህላወ ህግደፍ ንምርግጋጽን ሓንጎል መንእሰያት ምሕጻብን እዩ። በዚ ዝተጠቕሰ መርበብ ስለያ ዘራጊ ሓድነትን ጎስጓሳትን ድማ ዝተፈለየ ሕቶን ርእይቶን ዘለዎ ኤርትራዊ ከዳዕ ጸረ ሃገር ዝብል ስም ክጥመቕ እንከሎ፣ ጭርሖታት ህግደፍ ዝደግም፣ ዝሕሱን ቤላቤለውን ዝዝርግሕን ንመሰሉ ዘይጣበቕን ፈራሕ ከኣ ከም እሙን ሃገራዊ ይሕሰብ። ቀዳማይ ተጻይን ጸላኢ ናይዚ ኣብ ስደት ኣብ ውሽጢ ኤርትራ ዘሎ ህዝብና ጉጅለ ህግደፍ እዩ። ኣብ እዋን መግዛእቲ ኢትዮጵያ ካብ መረበቱን ስድራ ቤቱን ዝተፈናቐለ፣ ዝተቐተለ፣ ዝተሓየረን ዝተጋፍዐን ኤርትራዊ ምንባሩ ናይ ትማሊ ጸሊም ታሪኽን ተዘክሮን እዩ። ህዝቢ ኤርትራ ብገዛእቲ ኢትዮጵያ ብሓይሊ ዝተመንጠለ መሬቱን ሰብኣዊ ክብሩን ብሰላማውን ሕጋውን መገዲ ሓቲቱ ዓረር ስለ ዝተመለሰሉ እዩ ብረታዊ ቃልሲ ከካይድ ተገዲዱ። እንተኾነ ህዝቢ ኤርትራ ነቲ ን30 ዓመታት ከቢድ መስዋእቲ ከፊሉ ኣብ 1991 ዘረጋገጾ ናጽነት በቲ ብኣፉ ጥራይ ናትካ እየ ዝብሎ ጉጅለ ህግደፍ ስለ ዝተጨወየ ኣብ ሓድሽ ባርነት ይነብር ኣሎ። ህዝብና ንስለ ናጽነትን ክብረትን ቅሳነትን ህይወቱ ጠሚቱ ዘይጸገቦም ኣሽሓት ደቁ ገቢሩን ረሃጹን ገንዘቡን ወፍዩን ክንሱ፣ ምሕያርን ሞትን ውርደትን ድኽነትን ስለ ዘጋጠሞ፣ ደቅና ንባርነት ድዮም ተሰዊኦምን ሰንኪሎምን ኢሉ ከስተማስልን ምስ ዕድሉ ከማርርን ድማ መዓንጣ ከብድኻ ዝኹምትር እዩ። ኣረሜናዊ ምምሕዳር ጉጅለ ህግደፍ ህዝቢ ኤርትራ ገሊኡ ኣብ ስደት ክከላበት፣ ኣብ ትሕቲ ቁጽጽሩ ዘሎ ኸኣ ክሕየርን ብሕሰም ክሳቐይን ፈሪድዎ እዩ። ህዝቢ ኤርትራ ነቲ ዋጋ ዝኸፈለሉ ናጽነት ብዘይ ሸለብ ገለብ ከስተማቕሮን ብልዕልና ሕጊ ክመሓደርን እንዳበሃገ፣ ኣብ መሬት ኣቦታቱ ከም ካልኣይ ዜጋ ክቑጸር እንተኾይኑ ኸኣ፣ ጉጅለ ህግደፍ ብዛዕባ ህዝብና ዝኾነ ሕጋዊ ውክልና የብሉን። እቲ ኣብ ሃገርና ዘሎ ክውንነት እዚ ክብ ኢሉ ዝተጠቐሰ ስለ ዝኾነ፣ ህዝብና ነቲ ናይ ሓባር ጸላኢኡ ጉጅለ ህግደፍ ብዘይ ወዓል ሕደር ክውግዶ እምበር፣ ነንሕድሕዱ ከብድን ሕቖን ዝኾነሉ ምኽንያት የብሉን። ጉጅለ ህግደፍ ነቲ ብሰንኩ ተሰዲዱ ዘሎ ኤርትራዊ ነቲ ኣብ ውሽጢ ብጭቆና ዝነብር ዘሎ ወገኑ ምጥርጣርን ምፍጣርን ግጉይ ሓበሬታ ንምዝርጋሕን ወትሩ ምስ ጸዓረ እዩ። ኣብ ስደት ዝነብር ዘሎ ኤርትራዊ ኣንጻር ምልካዊ ምምሕዳር ዝተፈላለየ ተቃውሞ ስለ ዘርኣየ፣ ከም ዕሳበት ምዕራባውያን ሃገራት ጸላእቲ ሃገሮም ኣምሲሉ ይገልጾ እዩ። እቲ ናይ ኣማን ጸላኢ ህዝቢ ኤርትራ ጠላምን ንኤርትራ ዘዕንዋ ስድራ ቤታትን ዝበታትን ዘሎ ግን ብውልቀ መላኺ ኢሳያስ ዝምራሕ ጉጅለ ህግደፍ እዩ። እቲ ምስ መራሕቲ ሰልፊ ብልጽግና ኢትዮጵያ ተዓራሪኹ ዓሰርተታት ኣሽሓት ኤርትራውያን ኣብ ኲናት ትግራይ ዘህለቐ፣ ኣይከሰርናን፣ ምስ ኢትዮጵያ ሓደ ህዝቢ ኢና ኢሉ ዝኸሓደ፣ ክብረትና ዘመራስሐ ውልቀ መላኺ ኢሳያስ እምበር ኤርትራዊ ደላይ ፍትሒ ኣይኮነን። ድሌት ናይቲ ኣብ ስደት ኣብ ውሽጥን ዓድን ዘሎ ኤርትራዊ ህዝቢ ዝማእከሉ ቅዋማዊ መንግስቲ ይሃሉ፣ ሰብኣዊ መሰል ይከበር፣ ሓረስታይ ክሓርስ፣ ነጋዳይ ክነግድ፣ መንእሰይ ኣብ መኣዲ ትምህርቲ ክሳተፍን ሰላም ይስፈን ዝብል እዩ። ህዝቢ ኤርትራ ንቡር ህይወቱ ኣመዛቢሉን ሰብኣዊ ክብረታቱ ረጊጹን ዘሳቕዮ ዘሎ ጉጅለ ህግደፍ ስለ ዝኾነ፣ ኣብ ሕሰምን ራህዋን ብሓንቲ ልቢ ከተንፍስን ሓድነቱ ከስጥምን ጥራይ እዩ ዘለዎ። ኩሉ ኤርትራዊ ናይ ግዜ ሕቶ እንተዘይኮይኑ፣ ካብ ኣረሜናት ኣጻፍር ህግደፍ ሓራ ኣይኮነን። ጉጅለ ህግደፍ ጸላኢ ነፍሲ ወከፍ ኤርትራዊ ስለ ዝኾነ፣ ብተግባር ራህዋን ብልጽግናን ተመኒሉ ኣይፈልጥን እዩ። ብኣንጻሩ፣ ሓድነት ህዝቢ ኤርትራ ብምስባር ዕድመ ስልጣኑ እዩ ዘንውሕ። ኤርትራዊ ኣብ ዝሃለወ ይሃሉ፣ ብዛዕባ ሃገሩን ክብረቱን ክሕለቕ ጥራይ ዘይኮነ፣ ክረምቲ ክቕንዞ ከሎ ዝጥዕሞ ግርጻን ከም ዘየለ እውን ክግንዘብ ኣለዎ። ጸሓፊ ብርሃነ ሃይለሚካኤል። ይኣክል፣ ይኣክል፣ ሓያል ማዕበል፣ ይኣክል፣ ሓፋሽ ህዝቢ ዝውክል፣ ንኤርትራ ዘማእክል። ይኣክል፣ ይኣክል፣ ሓያል ማዕበል፣ ይኣክል፣